ተዘይኮነ ግን ቅድሚ ናብኡ ምእታውካ ከምዚ ዓይነት ጓል ከይተጋጥመካ ጸሊ። ንሕና ደቂ ሰባት ሓደ ዓይነት ድሌት፣ ሓደ ዓይነት ትምኒት ሃልዩና ተንፍጠር እንታይ ክንከውን ምኸኣልና ኔርና? ፈጣሪ ግን ብዘደንቕ ስራሕ ንነፍሲ ወከፍና ናቱ ዝኾነ ፍሉይ ድሌትን ሕልምን ሂብና እዩ። ብፍላይ ኣብ ፍቕራዊ ዝምድና ምስ ንመጽእ መብዛሕትኦም ኣወዳት ዝብህግዎን ዝደልይዎን ተመሳሳሊ እዩ። በዚ እዩ ድማ ኣብ መንጎ ደቂ ኣንስትዮን ደቂ ተባዕትዮን ናይ ስምዒት ፍልልይ ዘሎ። ስለዚ ሎሚ ዝኾነት ጓል ኣንስተይቲ ምሳኻ ፍቕሪ ክሕዛ ዝገብር ዓቢ ዕድል ክነግረኩም እየ። ነዚኦም ሎሚ ንሪኦም ተዘይተጠቂምካ ዝኾነት ጓል ናብ ህይወትካ ንኽትመጽእ ክትጽገም ኢኻ። እንተ ደኣ ብትኽክል ነዚኦም ንሪኦም ቃላት ተጠቂምካ ግን፣ ተተለማሚድካዮም ግን ዝኾነ ዓይነት መንነት ክትሃንጽ ኢኻ። ሄቨን እየ ምሳኹም ዘለኹ። ከመይ ኣለኹም? ደሓን ዲኹም? እንቋዕ ናብ ቻነል ብደሓን መጻኹም እንዳበልኩ፣ ናብ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በቢግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። መብዛሕትአን ኣዋልድ ዝምነየኦ ወዲ ዕዉት፣ ገንዘብ ዘለዎ እዩ። ሓቂ ምዝራብ ኩላተን እኳ ተዘይበልኩ፣ መብዛሕትና ደቂ ኣንስትዮ ናይ ገንዘብ ናጽነት ብጣዕሚ ኢና ንፈቱ። ዋላ እውን ንዓኹም ደቂ ተባዕትዮ ትርጉም ዘይህብ ተመሰለ፣ ሓንቲ ጓል ግን ናብቲ ዝዓበየ ወይ ብዓይነቱ ብሉጽ ዝኾነ ድኳን ከይዳ ዘድልያ ምዕዳግ ብጣዕሚ ሓጎስ እዩ ዝፈጥረላ። እዚ ናይ ገንዘብ ናጽነት ዝበሃል ንኹሉ ንጓል ይኹን ንወዲ ኣገዳሲ እንድዩ፣ ዘይደልዮ ሰብ የለን። ግን እቲ ወዲ ነዚ ዓወት እዚ ብኸመይ በጺሕዎ ምስ ትብል፣ ጽዒሩ ድዩ፣ ተማሂሩ ድዩ፣ ነጊዱ ድዩ፣ ብዙሕ ራኢታት ክመጾ ይኽእል እዩ። ኣዋልድ ከኣ ከምዚ ዝብላ ኣለዋ። እቲ ዝዓበየ ማጆሪቲ ኣብ ናይ ሓንቲ ጓል ሕልሚ ዘሎ ወይ ድማ ተስፋ ሓደ ብናይ ፋይናንሻል ዕዉት ዝኾነ ወዲ ከጋጥማ ትደልዮ ነገር እዩ። እዚ ዓይነት ኣተሓሳስባ ደቂ ኣንስትዮ ኣብዚ ዘመን እዚ ምናልባት ከም ወዲ ድላያ ክትጎይ ክትጽዕር ስለ ትኽእል፣ እዚ ኣተሓሳስባ ቁሩብ ቀኒሱ ክኸውን ይኽእል እዩ። እምበር ስቲል እዚ ሓንቲ ጓል ትምነዮ ብፋይናንሻል ድዩ ዋላ ብኻልእ ዕዉት ዝኾነ ወዲ ኩሉ ግዜ ኣብ ሓሳብ ኣሎ። ከምቲ ዝበልኩኹም ግን ሓደ ሓደ ደቂ ኣንስትዮ ኖንዶ ኣብ ዝኾነ ወዲ ክምርኮሳስ ካብ ሰብኡተን ከማን ተጸበይቲ ክኾና ዘይደልያ ኣለዋ። ስለዚ ገንዘብ ምርጫ ዝገብራ ክህልዋ ይኽእላ እየን። መወዳእትኡ ግን እዚ ከምዚ ዓይነት ኣረዳድኣ መወዳእትኡ ጽቡቕ ኣይከውንን እዩ። ስለዚ ሚዛናውያን ክንከውን ኣለና። ካብ ሓደ ሞያ ዘይብሉ ሓላፍነት ዘይስከም፣ ኦፍ ኮርስ ነቲ ዕዉት ዝኾነ ወዲ ሓላፍነት ዝወስድ፣ ብፋይናንስ ቤተሰቡ ዘውሕስ ዘለዎ ወዲ ክንመርጽ ፍሉጥ እዩ። ግን ከኣ ጥዑይ ልቢ ዘለዎ፣ ደንጋጺ፣ ዝሓሊ እንተኾይኑ፣ ኖርማል ኣታዊ ዘለዎ እንተኾይኑ፣ ካብቲ ብዙሕ ገንዘብ ዘለዎ ወዲ እሞ ኸኣ ጥዑይ ልቢ ዘይብሉ ሰብ ብ10 ኢድ ይሓይሽ። ስለዚ ናይ ኣተሓሳስባ ጉዳይ እዩ። ኣነ ዝኣምነሉ ጓል ይኹን ወዲ ነቲ ዝተዋሃቦ ናይ ንእስነት ዕድመ ብጥበብ ተጠቂሙ ንዝሓልፍ እዩ። ነዚ ፋይናንሻል ናጽነት ከም ተምጽኦ ከም ትኽእል እየ ዝኣምን። ዕዉታት ሰባት ማለት ዝተዋህቦም ግዜ ብጽቡቕ ዝተጠቀሙሉ ማለት እዩ። ኣብዛ ዓለም እቶም ዕዉታት ሰባት ዝገበርዎ ነገር ንኽትገብር ዝዓግተካ ነገር ወላ ሓንቲ የለን። ስለዚ ብምስትውዓል ግዜኡ ዝጥቀመሉ፣ ገዛእ ርእሱ ዘኽብር፣ ሓላፍነት ዝወስድ፣ ውሕስነት ዝህብ ወዲ ናይ ኩላትና ሕልሚ እዩ። ግን ካባኻ ጥራይ ትጽበ ጓል እንተላ፣ እዚ ፈተና እዩ ዝኾነካ። ኣብቲ ናትካ ሓገዝ ተሞርኪሳ ናይ ገዛእ ርእሳ ነገር ክትፈጥር ትጽዕር እንተኾይና፣ ዕድለኛ ሰብ ንስኻ ኢኻ ትኸውን። ካልኣይ፣ ትሪት ዝገብረና፣ ዝንከባኸበና ወዲ ብጣዕሚ ኢና ንፈቱ። ብርግጽ ሓደ ሓደ ናይ ጎደና ዕላል ሰሚዕና ኣለና። ክትህረም ከላ እያ መሊሳ ተፍቅር ዝበሃል ኣሎ። እዚ ከጋጥም ወይ ድማ ከምኡ ትደሊ ጓል ክትህሉ ትኽእል እያ። ከምዚ ዓይነት ባህርያት ዘለዋ ጓል ዋላ ንስኻ ከም ኖርማል ርኢኻ ምስኣ እንተቐጸልካ፣ ንስኻ እውን ገለ ጸገም ኣለካ ማለት እዩ። እቲ ዕላማ ናይ ፍቕራዊ ርክብ መወዳእትኡ ሓዳር ንምምስራት እዩ፣ ኣደ ንኽትከውን እዩ። ስለዚ ዓበይቲ ኣብነት ናይ ደቅኹም ብምትሕልላይ፣ ፍቕሪ ብምትሕልላፍ ኢኹም ክትነብሩ ዘለኩም። ስለዚ ፍቕሪ ትርዳእ፣ ጥዕና ዘለዋ ጓል ተሃሪሙኒ እዩ ደስ ዝብለኒ እንተ ኢላ፣ መጀመርያ ንሳ ብስነ ልቦና ድዩ ብኻልእ ቅድሚ ኣደ ምዃና ክትሕገዝ እዩ ዘለዋ። ናብቲ ነጥቢ ክምለስ፣ ንሕና ደቂ ኣንስትዮ ብኽብረትን ብስነ ስርዓትን ዝንከባኸበና ወዲ ኢና ንፈቱ። ስለዚ ሕለየላ፣ ክብረት ኣርእያ፣ ምህራም ዘይኮነ ዝግብኣኪ ፍቕርን ሓልዮትን እዩ ዝግብኣኪ በላ። ህይወታ ትራንስፎርም ክኸውን እዩ። ተዘይኮነ ግን ቅድሚ ናብኡ ምእታውካ ከምዚ ዓይነት ጓል ከይተጋጥመካ ጸሊ። ስነ ስርዓት ትፈልጥ፣ ክብረት ትፈልጥ ፈጣሪ ክህበካ መታን። ሳልሳይ፣ እቲ ኩላትና ኣዋልድ ንደልዮ ንብህጎ ወዲ ክነግረኩም። እቲ እኹል ግዜ ክህበና ድሉው ዝኾነ ወዲ እዩ። እዚ ክነግረኩም ካብቲ ድኹም ጎንና ሓደ እዩ። ዝኾነት ጓል ኣቓልቦን ግዜን ዘይትደሊ የላን። ግዜኻ ንኽትህባ ንሓንቲ ጓል ድልው እንተኾይንካ ብቐሊሉ እያ ብኣኻ ትሰሓብ። ኣቓልቦ ጌርካ ግዜ ምስ ትህባ ማለት እዩ። እዚ ብጣዕሚ እዩ ዘሐጉሳ። ኣወዳት ድማ በንጻሩ እቲ ዝደለኹሞ ምስ ረኸብኩም ግዜ ክተጥፍኡ ኣይትደልዩን ኢኹም። ናብቲ ካልእ ነገር ኢኹም ትኸዱ። እንተዘይኮነ ግን ዝኾነት ጓል ምስኣ ብዙሕ ግዜ ተጥፍእ እንተኾይንካ ፌክ ዘይኮነ ናይ ብሓቂ ደስ ኢልካ ምስኣ ሓደ ዓይነት ስምዒት ተርኢኻያ ብኣኻ ብጣዕሚ እያ ትምሰጥ። እዚ ግን ከምቲ መብዛሕትኹም ትገብሮ ከይከውን ተጠንቀቑ። ክሳብ እቲ ደስ ዝብለካ ነገር ትረክብ ንሰዓታት ምስኣ ክትጸንሕ ትኽእል ኢኻ። ሽዑ ግን ትፍለያ እንተኾይንካ ክትኣምነካ ኣይትኽእልን እያ። ንሳ እውን ከምኡ። በዚ ምኽንያት ድማ ብቐሊሉ ክትፈትወካ ትኽእል።